መርሓባ የሕዋተይ፣ ኣብዚ ዘለኹሞ ሰላም ክትህልውለይ ተስፋ ይገብር። ሕጂ ከኣ ሓጻር ብዛዕባ ሕቶታትኩም ክዛረብ ይደሊ። ዝተፈላለየ ሕቶ ስለ ዝመጻኒ ምስቲ ዝተፈላለየ ኣርእስቲ ዘምጾ ማለት እዩ። ሓደ ሕቶ እንድሕር ኣለኩም ሕቶ ምልክት ጌርኩም ኢኹም ትሓድግዎ። ካልኣይቲ ከኣኒ ቅድሚት ሕቶ ምሕታትኩም ከኣኒ ቪድዮታት ፈትሽዎ ኢኹም። እቲ ቪድዮታት፣ ብዙሕ ሕቶታትኩም ኣብቲ ቪድዮ ድሮ ዝተመለሰ እዩ። እቲ ፕሌይሊስት ክትፍትሽዎ ይሕብረኩም ማለት እዩ። ዝተፈላለየ ኣርእስቲ ስለ ዝሽፍን ዝተፈላለየ ቪድዮ ከኣኒ ምስቲ ኣርእስትታት ኣለኒ ማለት እዩ። እሱ ጥራይ ዘይኮነ ግን ከኣ ገሊኡ ሕቶ ኣብዚ ክምልሶ ከማን ቀሊል ኣይኮነን። ከምቲ ቅድሚ ሕጂ ዝበልኩኹም ገሊኡ ሕቶ ንኣብነት፣ እንታይ ክብሎም ኣለኒ መታን ካብ መንግስቲ ክንድዚ ያ ናይ ገዛ ክራይ ክሕግዙኒ፣ ከምኡ ሕቶ ሕጂ ክምልስ ኣይክእልን እየ። በርከ ኦልሬዲ ክንደይ ቪድዮ ሰሪሐ ኣለኹ ብዛዕባ እዚ፣ ኣበይ ክትረኽቦ ከም ትኽእል፣ ከመይ ካልኩሌት ክትገብሮ ከም ትኽእል፣ ካልኩሌታ ከም ዘሎ ንኣብነት እያ። ግን እቲ ሕቶ ብመሰረቱ ከዓ ጌጋ እዩ። እንታይ ክብሎም ኣለኒ ዘይኮነስ መዓስ እዮም ዝሕግዙኒ ኢኻ ክትብል ዘለካ እምበር እንታይ ክብሎም ኣለኒ፣ እቲ ዘለካ ኢኻ ክትብሎም ዘለካ፣ ካልእ ክትብሎም ኣይትኽእልን ኢኻ ብሓጺሩ። ከምዚ ከዓ እንታይ ኢለ እሞ ክምልስ ሕቶ በቲ ኮመንትስ ኒ ክንደይ ኢለ እየ ክጽሕፈልካ ሙሉእ ቪድዮታት ተሰሪሑ ከሎ። ከምኡ ከዓኒ መዓስ እዩ ዲጂታል ኦይሮ ዝመጽእ? ያ፣ እዚ ከማን ኣብ ክንደይ ቪድዮ ገሊጸዮ ኣለኹ። እቲ ገንዘብ ክቕየር ድዩ ናይ ብሓቂ ናብ ዲጂታል ኦይሮ ኢልኩም ትሓቱኒ ጸጸኒሕኹም። እዚ ከማን ኣብ ክንደይ ቪድዮ ገሊጸዮ ኣለኹ። ስለዚ እቲ ቪድዮታት እንተ ርኢኹሞ ዝበለጸ እዩ። ሓደ ካልኣይቲ ከዓኒ፣ ናይ ጥዕና ሕቶታት ከማን ካብ ርሑቕ ወላ ሓደ ክብል ኣይክእልን እየ። ቀዳማይ ነገር ሓኪም ኣይኮንኩን፣ ካልኣይ ነገር ከኣ እቲ ኣፍልጦ ዘለኒ ሓበሬታ ዝብሎ ወይ ኣገዳሲ ዝብሎ ኣብቲ ናትና ዩቲዩብ ዘይረኣኽዎ ወይ ዘይሰማዕክሉ፣ ከምዚ ብዛዕባ ክታበት ሓደ ዓቢ ኣርእስቲ እዩ። ክታበት፣ ኣብዚ እዋን እዚ ብሕልፊ እዚ RNA ክታበት ማለት እዩ፣ ከምዚ ናይ 2020 ብሕጂ ከማን ኣማዕቢሎሞ ኣለዉ፣ ካልኣይ ደረጃ ኣብጺሖሞ ኣለዉ። እሱኢታት ከማን፣ ብዙሕ ዘረባታት ኣሎ። ብሕጂ ምናልባት ካልእ ቪድዮ ክሰርሓልኩም እየ፣ ክርእዮ እየ። እቲ ዘሎ ቅድም ክትርእይዎ ይሕብረኩም ድማ ውሰድዎ ኣይትውሰድዎ ክብለኩም ኣይፍቀደለይን እዩ። እስኻትኩም እቲ ዝብለኩም ዘለኹም መዚንኩም ባዕልኹም ከኣኒ ኣብ ጉግል AI ኢልኩም ዲኹም ብትግርኛ ኣተርጒምኩም ዲኹም ናትኩም ግዜ ወሲድኩም ባዕልኹም ፈትሽዎ፣ ባዕልኹም ከኣ ውሳነ ግበሩ ማለት እዩ። ናይ ዝኾነ ናይ ሕክምና ማለት እዩ። ዝኾነ ሓኪም ዝብለካ ከማን እስከ እንታይ ከ እንተገበርኮ ይሓይሽ ኢልካ ክትመራመር ክትፍትን ኣለካ። በርከ ኣብ ዝተፈላለየ ቪድዮ ከኣ ገሊጸዮ ኣለኹ እንታይ እዩ እቲ ሲስተም ዝብል ወይ እንዳ ሓኪም ከድካ ማለት ሓኪም ዝበለካ ጥራይ ከይፈተሽካ ናይ ግድን እስኻ ባዕልኻ እስኻ ኢኻ ሓላፍነት ዘለካ ብዛዕባ ጥዕናኻ። እቲ ሓኪም ኣይኮነን ሓላፍነት ዝወስደልካ። ከምኡ ከዓ ኣነ ካብ ርሑቕ ሓደ ክብል ኣይክእልን እየ፣ ኣይፍቀደለይን እዩ ከዓ ብሓጺሩ። ኣንኳይ ኣነስ ሓኪም ከማን ካብ ርሑቕ ብኮመንት ክምልሰልካ ኣይፍቀድን እዩ ብሕጊ ማለት እዩ፣ ወይ ብቪድዮ ከማን። ስለዚ፣ እስኻትኩም ተገዲስኩም እቲ ሕቶታት ዘለኩም፣ ንኣብነት ከምዚ ሓንቲ ኣደ ዝሓተተትኒ፣ ክታበት ናይ ቆለውዕ ካብ ክንደይ ዓመት እዩ፣ ኣየናይ ኣየናይ እዩ ከ ኣገዳሲ፣ እዚኢታት ክምልሶ ኣይክእልን እየ። በርከ ዝኾነ ክታበት ከምዚ ክኽተብ ኣለዎ ቆልዓ ወድኺ ክትበሃሊ ከለኺ ክትፍትሽዮ ኣለኪ። እንታይ ዓይነት ክታበት እዩ ሽሙ ጽሓፉለይ ትብልዮ። እስኺ ከኣነ ኣብ ገዛ ሰዓት ድዩ 2 ሰዓት ሪሰርች ትገብሪ ማለት እዩ። እዚኣ እያ እቲኣ ዝሓጸረት መገዲ፣ እቲኣ ዝበለጸት መገዲ ከማን። በርከ ተሓኪም ዝበለኪ ከማን እንተፈትሽክዮ ይሓይሽ በሃሊት እየ። ኣነ ከምኡ እየ ዝገብር ዝኾነ ነገር። ሶ እስኻትኩም ከኣ ናትኩም ሓላፍነት እዩ ጥራይ ክብል ዝኽእል። ካብ ክንድዚ ዓመት ናይ ግድን ዝግበር ክብል ኣይክእልን እየ። ወይ ድማ ናብ ካልእ ሓኪም ከድኪ ከኣ ብሕልፊ እዚኦም ኣልተርናቲቭ ሜዲሲን ዝኾኑ ምስኡ ከማን ከም ካልኣይ ምኽሪ ትሓቲ ማለት እዩ። ግን ብዘይ ሽግር ከኣ ኣብዚ እዋን እዚ ዝኾነ ሕቶ ዘለካ፣ ኣብ ኢንተርነት ክትረኽቦ ትኽእል ኢኻ። ዝተፈላለየ ከኣ ሰዓት ወሲድካ፣ ግዜ ወሲድካ፣ ክትፍትሾ ኣለካ። በርከ ንሳቶም ንባዕሎም እቲኦም ግበር ዝብሉኻ ዘለዉ፣ ኦፍ ኮርስ፣ ጸጽቡቑ ጥራይ ክነግሩኻ ይኽእሉ እዮም። ስለዚስ መን እዩ ዝጽሕፎ ዘሎ ኢልካ ከኣ ክትፍትሽ ኣለካ ኣብቲ ኢንተርነት ንባዕሉ። ኣብ ኢንተርነት ዘሎ ኩሉ ልክዕ ማለት ከኣ ኣይኮነን። ስለዚ ካብ መን እዩ፣ ኣየናይ ኢንትረስት ከለዎ እዚ ከምኡ ዝጽሕፍ ዘሎ ኢልካ ከኣ ክትመራመር ኣለካ። እሱ ከዓ ኒኡ ግዜ ዝቐትለልካ። እዚ ሕጂ ቪድዮታት ክቕራርብ ከለኹ ከማን ክንደይ ሰዓታት ዝኾነ ነገር ስኒ፣ ክንደይ ሰዓታት ኣጥፊኤ እየ ዘምፅኦ ዘለኹ ማለት እዩ። ስለዚ ከምዚ በብሓደ ክምልስ ከዓ ንዓይስ ቀሊል ኣይኮነን ብሓፂሩ። ሶ እዚኣ ኣገዳሲት። ብሓፈሻዊ ከዓኒ ኣብዚ ቀረባ ግዜ ሓደ ጠበቓ ክመፅእ እዩ። ሕቶታት ዘለኩም ናይ Niederlassungserlaubnis ድዩ፣ ናይ ጀርመን ወረቐት ድዩ፣ whatever፣ ናይ ሕጊ ወፃእተኛታት Ausländerrecht ማለት እዩ። ኣብኡ ከዓ ሕቶታትኩም ሕቶ ምልክት ጌርኩም ኣብ ዩቱብ እንድሕር ኣመዝጊብኩሞ ኣብዚ ቀረባ ግዜ ቆፀራ ስለ ዘለና ንዕኡ ክሓተልኩም ይኽእል እየ። ከምኡ ከዓኒ ናይ Bankrecht ማለት እዩ። ዝኾነ ፀገም ምስ ባንክ ዝነበረኩም ወይ ናይ ዝኾነ ልቓሕ ዝነበረኩም ኣብኡ ክትሓድግዎ ትኽእሉ ኢኹም። ሕቶ ምልክት ኣይትረስዑ። ከምኡ ከዓኒ Verkehrsrecht ናይ ማኪና ማለት እዩ። እዚ Verkehrsrecht እዚ ኩሉ ዝኾነ ነገር ምስ ማኪና ዝተሓሓዝ ማለት እዩ። እንድሕር ሕቶ ኣለኩም እሱ ከማን ከምኡ ክተመዝግቦ ትኽእሉ ኢኹም። ንዕኡ ክሓቶ ይኽእል እየ። ሓፂርን ፅፉፍን እንድሕር ፅሒፍኩሞ ዝበለፀ እዩ። ሙሉእ ኬስ ክሓቶ ኣይክእልን እየ። ብሓፂር ዝኾነ ሕቶታት ግን ሓጋዚ ዝኾነ ዝተደጋገመ ሕቶ እንድሕር ኮይኑ ክሓተልኩም ፀገም የብለይን። ናይ ዝኾነ ናይ ወረቐት ድዩ ናይ ዝኾነ እዚአን ሰለስተ ኣርእስቲ ዝብለኩም ዘለኹ ክሕግዘኩም ከዓ ተስፋ ይገብር። ወፃኢ ካብ ዝኩሉ ከዓኒ እቲ ዝተፈላለየ ኦርጋናይዜሽን ኣብ ዝተፈላለየ ኣርእስቲ ዝሕግዙኹም ከማን ኣብ ዝተፈላለየ ቪድዮ ኣብቲ ዲስክሪፕሽን ቦክስ ሓዲገልኩም ኣለኹ። እሱ ኢታት ከዓ ክትፍትሽዎ ክትፍትኑ ኣለኩም። ብርከ ብማሕበር ድዮም፣ ብነፃ ሓገዝ ዝህቡኻ ድዮም፣ ብናይ መንግስቲ ድዮም፣ ዝተፈላለየ ኦርጋናይዜሽን ኣብ ዝተፈላለየ ኣርእስቲ ዝሕግዙኻ ኣለዉ ማለት እዩ። እዚ ከዓ ኣብ ጀርመን ጥራይ ኣይኮነን፣ ኣብ ሙሉእ ኤውሮጳ እዩ። እሳቶም ከማን ብነፃ ኣይኮኑን ዝሰርሑ፣ መንግስቲ ስለ ዝኸፍሎም እዩ። ብነፃ ዝበሃል ከዓ ከምዘየለ ክርዳኣና ኣለዎ። መንግስቲ እዩ ዝኸፍሎም፣ UN ኣይኮነትን ትኸፍሎም። እዚ ከማን ጌጋ ርድኢት ኣለና ኣብዚ ከምዚ። እዚ ኩሉ ኣይሕግዘንን እሞ ናይ ግድን ንዓኺ ናትኪ ግዜ ናትኪ ሰዓት እየ ዝደሊ ትብል እንድሕር ኮንካ ከዓ በብሓደ ብነፃ ክሕግዘኩም ኣይክእልን እየ። እዚ ብዘይ ዩቱብ ዝሰቐልኩልኩም ድሮ ክንደይ ግዜ ወዲእለ እዩ። እዚ ከማን ግልፂ ክብለኩም ኣለኒ። ዝኾነ ሰብ ናተይ ግዜ ዝደለየ ብስምምዕ እዩ እየ ግዜ ክህቦ ዝኽእል እምበር ብሓገዝ ሽም ኢለ ንክንደይ ሰብ እየ እሞ ክሕግዝ ዝኽእል? እስኻ ኸ ምስ ከኣልካዮ ዶ ክብለካ ይደሊ። ኣብዚ ከዓ ንዘይርድኦም ወይ ድማ ሕቶ ይመልስለይ፣ ሕቶ ኣመለስክለይን ትብሉኒ ከዓ ኣለኹም። እስኻ ኸ ክንደይ ሕቶ መሊስካለይ? ኣብዚ ዝተፈላለዩ ቪድዮ ናተይ ዘሎ ናይ 3 ዓመት ከዓ ክሓተካ ይደሊ። ስለዚ በብሓደ ክንሓትት ከለና ክርዳኣና ኣለዎ። እስኻትኩም ብዙሓት ምዃንኩም፣ እቲ ኣብ ሶሻል ሜድያ ዝነጥፍ ዘሎ ሰብ ከዓ ሓደ ጥራይ ምዃኑ፣ ውሱን ግዜ ጥራይ ከዓ ከም ዘለዎ ኣብዚ ኢታት ከማን ጌጋ ርድኢት ኣለና ኮይኑ ይስምዓኒ። መቸም እዚ ኢታት ኩሉ ክሕግዘኩም ተስፋ ይገብር። ናይዚ ወርቅን ብሩርን ዘምፅኦ ዘለኹ ከዓ ከምኡ ማለት እዩ። ሕቶ ዘለካ ሕቶ ምልክት ጌርካ ኣብኡ ሕተጎ። ኩሉ ኣምፅኦ እየ፣ ግን ምናልባት ዝኾነ ሕቶ እንድሕር ኣለካ ፀገም የለን፣ ክምልሰልካ ከማን ኣብ ከምኡ ፀገም የብለይን። እንድሕር በቲ ቪድዮ ድሮ ዘይተሸፈነ ማለት እዩ። ሕራይ የቐኒየለይ፣ ሰሰናዩ ትምነየልኩም። ባይ።